سلامات دك عبيتي كما يحديكم كما يوعيلكم كما يمشيكم ببزلكم مساعات كلكم على ملء زلكم هزات تግራይ هزات ኤርትራ ከምቲ ልምዳይ كل ግዜ ከምዚ እያ ከምታ ትፈልጥዋ ሰላማት እዩ ኩልኩም ዘቅርበልኩም መጀመርታ ቅድምና ሓሳባተይ ናብቶም ኩነታት ዝኔው ምዕባለታት ኣብቲ ዘዋታትና ናብ ኩልኩም ሰላምታ ዝጅምሮ ህዝቢ ትግራይ ኣብ ዓዲ ዘለኻ ህዝቢ ኤርትራ እውን ኣብ ዓዲ ዘለኻ ሰላምታ ይብፃሕኩም ንኩልኩም مشات سلا زلوا بعهم كم يمشيهم نوركو على ملء زلها أفسدت كم زخماي هزتات تجراي هزتات إرترا أو كروا جزية عدنا تمارسنا تزوانا سلام كوينو أو عدنا مسزمنا النور اللي بسلام من سي تقبل عد كوينو زحشت عدي نخهنس زحشت الكلات نخدكل كم وانت حدش ولدو صبح زول كان كوينات يكون فقر سلام أبز ساعة زيو خنا مهرو خنا نكحو دياسبرا تግራይ دياسبرا ኤርትራ ናብ ሰላም ሰናይ ህዝታት ትግራይ ህዝታት ኤርትራ ያخلنا ኢሉ ንሓደ መጽኡ ዘሎ ህዝታት እዚዩ ሰላም ዚ ንኽነቕጽሎ ሓቢርና ክንቃለስ ክላወኩም ይደሊ ማለት እዩ እዚ ናይ ኩሉ መዓልተይ ሰላም ዝብለኩም መዓልተይ ኣፕዴት ክወኩም ተለኹ መጀመርታ ዝሕልፈን መልእኽተይ ሰላምታ እዩ ሰላምታ ኻን ኩልና ንፍተዎ ሰላም ንፍጠር ፍቕሪ ይሃልወና እዚ ኤርትራዊ እዚ ትግራዋይ እዚ ኤርትራዊት زيات قرويتي سوات نحنا قرابتي تراي دي كوناس نحنا بموسو بدم ببزح نجر تحاوسنا جن ننايو عدنا حاجر زلنا هزبينا ارترا 30 عامتات تقاليسهم مسوات خفيلهم زهانت وعد دلتهم تعدم قال لهم حمايات الوا قال لهم صبغتيات الوا نسو ناي ولقهم رئيتو إنا خنقرفو إنا نجر جن أبز ساعات زيو كما يجيبنا تجراي حجر نهنتصا كم تنسوم تخاشيحهم مسوات خفيلهم عدم زهانتوا نحنا خان حجر تجراي كنهنس كله بدقن أو وش تنزله هزبي أترا يتلبام زخون هزبي أو جون هز تجراي تسلفوا خمس الله بتعمي خنحجوس من كلا لنا سلاقي خبز حكا أي حماق أمبر فتاو خبز حكا تلو سناي نجاري صبغ نجاري زبدلي قطع زتبدلي كحس نقطع لجين بهلخ بشرحنا شوا تقراين إرتراون نتخاشحي عد تقراين عد إرتران نولدت نفرت ولادا عبيهم زميدهم تمرعيهم سلام كوينم عدم كنورنبر ناكوينات ناخدو مسواتي خفلو وإذا ما خا عدم تسديدم أب بحرتات عد عربات خموتو خساقيو إزيو ما نمزخونة الدو أيت منيون أيت دوليون عد تقراي عد إرتراجين يا أخلا زحلفو زمانات سقاي مكرا أبز ساعات زيو أبز إيوان زيو نحنا تغارو إرتراويان لبع بينا كم محورسب نايت زوا كم هزتات تقراين إرتران زوات أن أنت ينتهينا سلامي بسلام زيو زي دول يجن سلاقي هز تجراي سلاقي هز إرتراي زي سرعة كان ناي درجاوياني ناي يهاتومي شرحتات النفحاسو سرّ ناي تجارن ناي إرتراويان تردهم سرّ سلا زي عتقو في سلا زي قطمنا تجارن إرتراويان نجاجها تجارن إرتراويان نقاتلك كما يجركا نبعلها زي مريتي زي بحري نالكا كتورر تخيل لهم زحاف صرحوه شرحتات تفشلوا الحيد هز تقراين هز يطرنا حدا ممشو سو زي سلا دخونه لقاتلوا لوه لوكم يدلي كاوزي وصاي نابي تمص ناي تقراي غداي ناي تقراي غداي ون نابي ارترا ناب مانو نا سودان تخينا ون رخمويكم ناي سودان منغس سودان بتاعمي طنكيرو يقالسلو يقالسلو بناي عرسفن ناي بلصقنا سراويت ببيشانغول دفيو ناب غداريف كاتو حزون دغاغي مزمكور زلو نات حمششه نات دمسسه يركبلو بلصقنا درون ناب سودان سديدو تكوس دبدب حسو درون ناي سودان كاليه رينا يا خاف سمايات ناي سودان ناتقاصلت تودقن كلا اذا كان نانا سودان سلام كونتلا هزታት ትግራይን ኤርትራን ሰናይ ሰላም ምዃኑ ኢና ንኣምን እዚ كان قصل أو غني هزت السودان أو غني سراوي السودان أو غني منجس السودان نسلف زي قوامنا أيو السودان نقولنا تجارن إرتراويان
سلكيهم نارولو سوري قريتانا درون ناي بلصقنا ريخوما يخوم اب انت زيريخوما فيسبوك ياتم ترخو تخليهم 50 درون كم بحدش لما انت اب السودان بلصقنا مس عرس فوينو حيزون السودان الداخيمو نار مسوعه تارجت خجبر زحسبو ناي تسفاي نغوسه ملختي ايتردون يመስለን بلصقنا 300 مليون ازاغاجي مس عرسف مس حمتي ارم سبعه خنفرسينا الهم سرحو اني تسفاي نغوسه مጨረሽው እንታይ ከም ዝኾነ ናይ ቆልዓ ጸወታ ኮይኑ ረኺብና ይእና ኣብዚ ሰዓት እዚ መንግስት ትግራይ ናቦቱ ተመሊሱ ህዝብታት ትግራይን ህዝብታት ኤርትራን ብጣዕሚ ደስ ይልዎም እንዲያው ብብዝሓቱ ኤርትራውያን እንኳዕ ደስ በለኩም መንግስትኩም እንኳዕ ናቦቱ መለስኩም ደጊም ኩሉ ስቃይ መከራ ዘሕለፍኩም ቀሪብኩም ይኹም ማጫፍ ይኹም በጽሕኩም ክትዕወቱ ይኹም ኣብ ጎንኩም ኣለና እናወልኩም ብውሽጣ ውሽጢ ትጽሕፉልናን ሓገዝ ስፖርት ገውርና ኤርትራውያንን ቀጽሉሉ ትክክል ይኹም ዘለኹም ኣብ ጎን ህዝብ ትግራይ ምስላፍ ማለት ሂማኒቲ እዩ ኣብ ጎንኩም ኣለና ማለት ሞራል እዩ እዚ ካየድ ለና እዩ ስጥራ ኣይኮነን ህዝብታት ኤርትራ ብሰዓቱ እዚ ትግራይ ከይትድፈር ትግራይ ከይትጭፍጨፍ ኣብ ጎን ህዝብ ትግራይ ምስ ተጋሩ ተሰለፉ ብብዝሓቶም ኤርትራውያን ኣብ ዓለም ሙሉእ ኣለዉ ብዙሓት ይኮኑ ውሕዳት ኣይኮኑ ከም ሓደ ዝዓፍሩ ከም ሓደ ያእውይዝሉ ከም ሓደ ሕውሓት ሻዕብያ ከምዚ እናበሉ ዝፍክሩ ፈኸራ ፈከርቲ እዮም እዚኣቶም ሰላም ሰናይ ደለይቲ ዘይኮንስ ነቲ ህዝብታት ብሰላም ክነብር ድልየት ዘለዎ ከመይ ጌርካ ዓርስኻ ምቅታል ናይቶም ደቂ ነጥለባሽ እንብሎም ንሳቶም እዮም አንጻር ሰላም ዝንቀሳቀስ ትግራዋይ ይሆን ኤርትራዊ እምሩኡ ተተንከፈ ወዲ ነጥለባሽ ዝኾነ እዩ ጥዕና ዘለዎ ትግራዋይ ጥዕና ዘለዎ ኤርትራዊ ብሰላም ይነብር ዘሎ እዚ ለይ ሕጂ ደጋጊመ ዝቃለሶ ዘለኹ ቃልሲ ክርደአና ዘለዎ ከም ተጋሩ መስላትና ተሰለፈ ኣብ ሑመራ ኸይዱ ዕምበባ እናተቀበለ ንመራሕቲ ትግራይ خفرارح زمكوري إيريك مسينغا زتبهالي امباسادر نا أمريكا لوخ ناي بلصقنا أورومو نايتي جينوسايدر أكال كوينو حيزون حيلي تجراي نا حادي نتسلسل مسرعيو بلصقنا خطف إيو بلصقنا سرعة بلصقنا خدمسس إيو إيلو نام مغلا زقواي زلو أم تفعلالي جنات تساق زلا أدو تجراي قال حيلو زي رئي إيريك مسينغا ناي جينوسايدر سبورتري هو امباسادر إيريك مسينغا نا أمريكا امباسادر دقاقي ما خقال سيئ كمن ألولا سولومون كبدا زعافرو نحنا كم زيغا أمريكاويان نا أمريكاويان مرحتي أب أمريكا زلو يخونو أب أديسابا زلو يخونو نقال سوم بسنة سرعات بقبابو شو مام كان هوام سلازيو إيريك مسينغا سبورتر ناي جينوسايدر فلتو أنتم كومنت صحفوا لهم أمريكا هونكا همجيكا هم تزارب قالوا نا أمريكا حق تاي تفوتون سوم قدفون وعنا ونون تنحنا هنا بايزوي هزبنا أمريكانا تنا أمريكا كونستيتيوشن تنا أمريكا حق دمت تنا بتنت فريدم اوف سبيتش فريدم اوف اكسبريشن نانا قدفوا أفريقيا يكون نازلنا يمن الوقت حدا سلطان حدا أفريقيا زي نكا زي تنكا في خون زي نكا زي صرف في خون أو زيقن كم يكون دونالد ترامب يخون إيريك مسينغا ما نمسكون سلطان زلنا أمريكا لعلي ما نمسك خون أي فكرنا أمريكا سلازي قلقليكم زي ترداكم زي فلتكم عاوز تولوا زلكم ويدما واي خطر رزي مكي واي خطر رزي كلي عطاتكم قدفنا عند بيزا حطكم من كترز زي قا خطر رزي ناين فلتن زي كان ناي دحرة تحساسوا ايو ناي دحرة تحساسوا خان كم قال الله سلومون ويدما خو متختلتنا قال الله سلومون تخوينكم ناي داوود كبر تخوينكم تايدا مخلوكم اليوم دك نطلباش انصار مختنا منغستنا طنكيرو زوصلو انتاي يغورلو نري يملنا حيزون ምክንያቱ ደርጊ ብዙሕ ዘሪኡ ይኸይድ ድሕሪት ረይኹም ደርጊ ብዙሕ ዘሪኡ ይኸይዱ ዘርኢ ናይ ደርጊ ናብ ናትና ናብ ትግራይ እውን ኣትዩ ስለዚ ንዳዊት ከበደ ኣውራምባ ሚድያ ኢሎም እኒ ኣለላ ሰሎሞን ብመስኮት ብክችን ብገለና ተንቀሳቀሱ ዓፈርፈር ዝብሉ ዘለው ሰዓት እዚዩ እኒ ጻድቃን ኣብ ኣዲስ ኣበባ ኮይኖም سرعة بلصقنا تتعاليو ኣብ ትግራይ ዲሞክራሲ ኣይክመጽን ዝውልና ዘለው ብምንታይ ንህዝቢ ትግራይ ነዳናግሮ ብምንታይ መንእሰይ ትግራይ ነዳናግሮ ኢሎም ብኩሉ መኪሮምና ብኩሉ በአምሓርኛ ብገለ ሒዝኻ ብልጽግና ተጋሩ ካብኒ ጻድቃን ጀሚርካ ናብኒ ዳዊት ከበደ ሽሞም ከታይ በዝሒ ባይዘ ወይ ሰሎሞን ከበደ ዳዊት ከበደ
واتر سبات كبدو يبايزوي كبده يكونن كبدو اندي ناي باتم شفت كبده زولغو ناب تغارشم دخون ليش ننصوار اويلم يم سلازيو مارياماويت صريحات لنا الله سلمان صبو غيرا لك إلى لك قصل له مارياماويت تخكل اللخي اذا غبننيا زيو نا امريكا حقد ناتحسي زطفوم صنحي افتناي مخته قسعاتنا ز كل قرشي ريبورت زغورن ايرس بنا امريكا اريس تتحيز بحقي خطيه ناي امريكا تاكس ريسبونسبيلتي فراد زغبري امبزمنت زغبري على سلمان بحقنا امريكا حتت اب قيدنا امريكا حق نخاتو تقالس زلخم سبات اوزيم امريكا قصللو ناتو كمني باي ذا واي تسندات نحنا ون نزاغاجو لنا اينا كما غيرون اثناي تغوالن سيت تعمصت ابزي امريكا ابي كم زلاون انفورميشن رخيب لهويه اب امريكا زلا بيوس وست اب ناي وسكوس قربا زلا باي ذا واي አዲስ አበባ ሰይደማ ነሮም ከጨዊ ዋይለም መጨረሻ ግን ተመሊሳ አብዚ አሜሪካ ከምዘላ እንታይ ከም ዘጋጠማውን እዚ ዶክመንት ነቀርበለና ንሳ ናአ ሽማን ተይወፀ ሪቪል ተይተገብረት ቢድፍኑ ንፖሊስ ናይ አሜሪካ ኢንተርቪው ሂባ እቲ ዝገበሮ ነገራት ፍቃደኛ እንተኮይና እዚውን ንኽትግበር ክንሰርሕ ኢና አንጻር ትግራይ ተላዒልካ ካብ መኸተ ሸተተልካ ንሕና ተጋሩ ኣብ ዘለኻያ መፂና بحق دنبي خنقال سكان بحق دنبي خنكدكان مخانا كان كي ترسل ما نم زخونكا على الله سلمان كون سلمان ماني خا داويد كبدبل قلبل اديس ابا خيد واشنطن دي سي خيد نوروي خيد قال خيد بزي قديس كاب قارسي حزب تግራይ እንድሕር ወፂኻ خشعيኻ فرسيኻ دخعون تكون يتخنيኻ ምክንያቱ دخعي ከም መደባርያ ይዘግልግለው ዓድና ኤሪክ መሲንጋ ተተንኪፍ ለይል ካዛ ዓፈርካ አሉላ ሰሎሞን ጋና ክንቅጽለሊና ቢኪ ትግራይ ቅጽለሊ የዮኻ ኣብ ጎደና እናወፀ ዝጻረፍ ዘሎ ኤሪክ መሲንጋ አሜሪካ አምባሳደር አዲስ አበባ ዘሎ ዋሽንግተን ዲሲ ስቴት ዲፓርትመንት ሪፖርት ገይረ ይልካ ናዓንደዳ ሰማይ ኮን ሞየር የናንዶ አንተ ፈሽኳል አንተ ጄኖሳይደር ሰፖርተር ንስኻሲ ምስ ጄኖሳይደር ዝገበረ አካል ተሰሊፍካ አንጻር ህዝብ ትግራይ ተከተለኻሲ ኤሪክ መሲንጋ የድሕነካ دونالد ترامب يرحنك سكرتير روبيا يرحنك ما ان يرحنك انت بس نعم امريكا دي نخوندا تاينا روحو خدكا اما راح تግራይ فيزا ناي تاي فيزا انت فشكوال ناي ما راح تግራይ ما مسزون كسو ام مقله اب تግራይ ኮይነ የሚቃለሰለው مسراوي تግራይ مسز تግራይ مس ودوم ودب حوحات ስለዚህ ንስኻ ስለዚ ዓፈርካ ከመኻዝ መሰሉ ግን እኒ ተካ ንጉሴ ዶክተር ተካይሎም كمش تخدينم كم مخوني السودان زهادم أو كينات نايدر جيزيه كينات هي قالوا سخنتنا حيزي قل يوم نابدي سوا نهادم زخود زلوا خما كويم غيرم جاتهم إني إيمانه زبهالو ناي حد محاورات أولات نورو حيدا واشنطن دي سخويدم ما راح تسراوي تقراين ما راح تودي حوحاتن سانكشن هجبر لهم صرح زلوا زياتهم يوم سنا الله سلمان تعامل له ولا حنتي دنتم بدحت كوينم صرح زلوا سنفلط مينا كم من دقاتامي هز تقراي هزوي عدم مولو زلخا فلت إني دكتور تكا نقول استوهالو إني يمان استوهالو إزياتهم يمالو خالتون قالو أسنانا من قرارم تمن شريفهم زودو نمن سي داسبراون عنك فاد خونو زصرحو زلو نحنا زياتهم فلتنا يوم للينا يوم من مخانمسي فلتيو مخنياتو تسفا زغورصو مورال زيبلهم عدو تقراي ناتساقيت للحد ميديا هزم رام ناتساقي ኤሪክ መሲንጋ ናይ አሜሪካ አምባሳደር ኒ አብይ አሕመድ ልኡኽ ኮይኑ ዘገልግል ዘሎ ተንኪፍ ካይልካ ተፍክር ንሚክ ትግራይ መን ስለ ዝኾንካ እዩ ስረት ዓቲካ አለላ ሰሎሞን ሒዙውን ንዓግጠም ሰባይ ኮይንካ ተዳዘለ ግን ንሕና ፈኸራ ዘይኮነ ብተግባር ክነሪኦኩም ኢና ብተግባር ንብለኩም ኣለና ብተግባር ኤሪክ መሲንጋ ናይ አሜሪካ አምባሳደር ንሲ ጄኖሳይደር ልኡኽ ናይ ብልጽግና እዩ ማዕረኸም አባሳንጆ ማዕረኸም ወደን ጥሩ እዚአቶም ንኸውዶም ንጠቕሞም እምበር ኒ ህዝብ ዝሓልዩ ኣይኮንን ኤሪክ መሲንጋ አምባሳደር ናይ አሜሪካ ኣዶ ትግራይ እናነብዐት 1.2 ሚልዮን ህዝቢ ምዕራብ ተማዛዊል እንዳሃለወ ካብ ዓዲ ብግዴታ ህይወቱ ከድሕን ዝወፀ ህዝቢ ዛዕባ ዘይትግደስ ምስቶም ዘባረርዎ ምስቶም ዝጨፍጨፍዎ ምስቶም ገበን ዝፈፀምዎ ኣብ ሕሞራ ኸድካ ጠጠውልካ ዕምበባ እናተቐበልካ ፎቶ ተላዒልካ ሒዝኸ ናብ መቐለ ክመፅእ سعد من صاف زي كونه تنصفولن إيريك ماسينغا أنت جينوسايد كأخ صحف تزاجولو موت ناي تجارو ناريخا دم ناي تجار زفسسي خنتو أي ترفن النابلكا
እሾኽ ኢኻ ተንጽፈሉ እሾኽ ክትወግኦ ተለኻ ስለ ዝሕመካ ዝሕምም ነገር ክረግጾ ተለቱ እሾኽ ይርገጾሞ እታ እሾኽ ምስ ረገጾቶ ከምዚኣ ገይሩ እግሩ ሓፍሓፍ ሰበለ እቲ ብስቃይ መከራ ብሰንኪ መድሓኒት እሾኽ መግደፍዎ ካሊእ ፀገማት ኣጋጢምዎ መድሓኒት ዘይትረክብ ኣደ ትግራይ ናሃታ ስቃይ መከራ ናሃታ ክስምዖ ኢኻ እሾኽ ተንጽፈሉ እምበር ቀይሕ ብስሩ ብጣዕሚ ገይጋ እዩ ስለዚ እዚ ክደግሞ ጋና ዘይቀርብ ጉዳይ እዩ ኤሪክ መሲንጋ ፈታዊ ህዝቢ ትግራይ ዘይኮነ ፀላኢ ህዝቢ ትግራይ እዩ ኤሪክ መሲንጋ ልኡኽ ናይ ብልጽግና ኦሮሞ እዩ ኤሪክ መሲንጋ ኣምባሳደር ናይ ኣሜሪካ ወኪሉ እንዳሃለወ እቲ ኦፊስ ዲስሪስፔክት ገይሩ ንኣብይ ኣሕመድ ስርዓት ብልጽግና እዩ ዘገልግል ዘሎ ኣብ ኣዲስ ኣበባ ኮይኑ መቐለ ሒዙ ጉያ ዝኸድ ዘሎ ውድብና ሕወሓት መንግስታ መሊሳ ንሕና ተጋሩ ጽባሕ ንጎ ሳንክሽን ዶ ቪዛ ምእጋድ ዝበሃል ነገር ክንገጥመልኩም ኢና ኣብዚ ኮይና ኣሜሪካ ኣፍታ ሕምብርታ ኮይና ገጸይ ቀሊዐ ዛረብ ዘለኹ ኣላ ሰለሞን እንታፈሽኳል ንዓ ሬከርድ ይገብረለኹ ኣብ ፌስቡክ ናትኻ ኣውፂኻ ሃቦም እንግሊዝኛ ከስተርጉመልካ እዮኻ ብውሽጢ ርከበኒ ስለዚ ንሕና ክንቃለስ ኢና በኣሜሪካን ይሰማኸ ብማን መን ይሰማኸ ዲፕሎማሲ ግን ክሰርሕ ኢና ህዝብና መንግስትና ሰላማዊ መንግስቲ ኮይኑ ናብ ቦቱ ተመሊሱ ላዕላውነት ትግራይ ክኽብር ሒዝ ንሕና ድልዋት ኢና መስዋዕት ክንከፍል ምክንያቱ ስቑኢልና ኣብ ገዛና ተዋጊእኻ መስዋዕት እኮ ኢት ተቐቲላትካ እኮ ስረ እኮ እዩ ብስቃይ ብጥሜት ዝመውት ዘሎ ል1 ሚልዮን ህዝቢ ግን እንታይ ገበረ ካኽለና ድሕሪ ሒዝ ንሕና እዚ ስቃይ መከራ እዚ ጠጠው ክነብሎ ኢና ፎቶኹም ፀላኹም እዛ ክረምቲ እዚኣ ስቑኢልና ይንሻገራ ኤሪክ መሲንጋን ኣብ መቐለ ዘምፅኦ ዘሎ ኣባሳንጆን ኣብ መቐለ ዘምፅኦ ዘሎ እዛ ክረምቲ እዚኣ ኩናት ተጀሚራ ናይ ኣብይ ኣሕመድ ድሮናት ምንቅስቃስ ክኸብደን እዩ ኣይኽእላን ታንክታቱ ኣብ ዋልካ ጠጠው ክብላ እየን ኣይኽእላን ስለዚ መንግስቲ ኤርትራ ሰራዊት ትግራይ መንግስቲ ትግራይ ሰራዊት ሱዳን መንግስቲ ሱዳን ፋኖ ኦላ ካሊእ ናይ ቅማት ናይ ኣገው እዚ ኩሉ ዕጥቂ ዝሓዘ ሂዚ ኣንጻረ እዩ ተሰሊፉ ዘሎ ከምቲ ንትግራይ 360 ዲግሪ ከቢበ ከጥፋ ተበገስክዎ ሒዚ ግን እዚ ዝፀዋዕኽዎ ሽማት ንትግራይ ስርዓት ከኣሊ ተበገሰ ሓይሊ እዩ ምክንያቱ ንሱዳን ከጥፍእ ንኤርትራ ከጥፍእ ንትግራይ ከጥፍእ ዝኸድክዎ ርሕቀት ንኣምሓራ ከጥፍእ ዝኸድክዎ ርሕቀት ውድቂ ኮይኑ ኣሎ ስለዚ ንዓምሓረኒ ንዓድሕነኒ ንዓልእ ከይኩነኒ ኤሪክ መሲንጋ ተባሂሉ ኤሪክ መሲንጋ ንኣብይ ኣሕመድ ከድሕን ዝንቀሳቐስ ዘሎ ንሕና ኸ እምቢ ኣይንሰምዕን እምቢ ኣይንዕሾን እምቢ ክሕዳማት እምቢ ንስኻትኩም ንኸብድኹም ትሽየጡ ብኣኻትኩም ኣይንሽወድን ንሕና ተጋሩ ቋንቋ እንግሊዝኛ እውን ንሕና ብደንብ ንመልኮ ይርድአና ዲፕሎማሲ ይኹን ፖለቲካ ይኹን ቃልሲ እውን ቃልሲ ንብለኩም ኣለና ኣሜሪካ ብኢራን ተሰዓረት ብኢራን ተዋረደት ዶናልድ ትራምፕ ዝመርሖ ዘሎ ስርዓት ውድቂ ከም ዝኾነ ካነየ ዓለም ምልእ ዘለካ ህዝቢ ትግራይን ህዝቢ ኤርትራን ህዝቢ ሱዳንን ክትፈልጦ ኣለካ ብቕልፅምካ እዩ ኢራን ብቕልፅማ እያ ኣብዚ ደረጃ እዚ በፂሓ ኣብ ኦማን ዝነበረ ናይ ኢራን መዓስ ዘመናት ተኣገደ 6 ቢልዮን ዶላር ክትለቀ እዩ ሒዙ ኣጠቓላይ ናብ 40-50 ቢልዮናት ዝኸውን ኢራን ከም ድሌታ ክትንቀሳቐስ ክትሸይጥ ተኣጊዱ ዝነበረ እውን ብምሉእ ናፃ ገይራትላ ኣሜሪካ ግን ንኢራን ክትድብድብ እንተላ 30 ቢልዮን ዶላር ኣጥፍያ እያ 30 ቢልዮን እያ ከሲራ ኣሜሪካ ቢልዮን እየ ዝለኩም 30 ቢልዮን ዶላር ኣብታ ቶክቶክ ዘበለታ እዋን ከሲራ እያ ኣሜሪካ ሒዚ ግን ኢራን ስዒራ ወፅያ ኣላ ትግራይ ከዓ ፅባሕ ንጎ ኤሪክ መሲንጋ ናይ ብልጽግና ባርያ መፀ ኣባሳንጆ ጋውናይ ናይ ብልጽግና ባርያ መፀ እዚኦም ባራዩ እዚኣቶም ናይ ብልጽግና ናይ ኣብይ ኣሕመድ ናይ ህዝቢ ትግራይ ሞት መቐፀልታ ስቃይ መቐፀልታ ዝሰርሕዎ ዘለው ሽርሒ ተንኮል ንመራሕትና ከሻማቕቑ ንመራሕትና ከዳናገሩ ዝሰርሕዎ ዘለው ንሕና ንኹንኖ ንቃለሶ ኣብ ጎኒ መራሕትና ኣብ ጎኒ ሰራዊትና ኣብ ጎኒ ህዝብና ንስለፍ ቃልስና ግን ንድሕሪት ኣይብልን ብግልፂ ኢና ንቃለሶም ብግልፂ ኢና ንዛረበልካ ኢለ እየ እዞም ህበያት ወዓጋስ መሰሉ ከምኒ ወደንጥሩ ከምኒ ኣባሳንጆ ከምኒ ኤሪክ መሲንጋ እዚኣቶም ፈተውቲ ህዝቢ ትግራይ ዘይኮኑስ ፀላእቲ ህዝቢ ትግራይ እዮም ህዝቢ ትግራይ እናተሳቀየ ሓንቲ ግዜ ስቴትመንት ኣውፅኦም ህዝቢ ትግራይ ይጭፍጨፈሎ ህዝቢ ትግራይ ይጠመሎ ህዝቢ ትግራይ ተማዛዊሉ ዓደይ ተመለሰን ህዝቢ ትግራይ ምግቢ የድልዮ እዩ መድሓኒት የድልዮ እዩ ነዳጅ የድልዮ እዩ ህዝቢ ትግራይ ቅርሹ ክንቀሳቀስ ኣይከኣለን ብሰንኪ ስርዓት ብልጽግና ኢሎም
زي زارو سوات يوم جاتو من اريك مسينغا اني اباسانجو جن كاب هبي كاب وعا كاب باري انت هيتصبي زيوم بارايو هبيات يوم كمون وسكا اني داويت كبده ان علولا سولومون ان صادقان ان جيتاچو حتلا ان ودن طرو باريا بارايو ناي بلصغنا خوينكم جن احنا ازي بارنت زي قصللو احنا جن قالسنا ططو يبلن زخرمت زي انكودو اينا خنقصللينا عالم مولو زلخا هز تግራይ هز ኤርትራ አይትዳና ገረጆ ካሶይላ ተዓሺና ንሻገሩ ለخرمታ ይኮነን ዘሎ ተረዲና አይ በደንብ هو ጠሪቃቶም ዘላ بسماي بدرونن بأيرن خديف هز تግራይ ከተማታት ትግራይ ዝሓስቦ ዘሎ ብልጽግና አስመራ ጋዛ خገብራ አየ 3 ሚሊዮን ህዝ ኤርትራ ቀቲለ 10 ሚሊዮን هبين وعاقن بير نا ኢትዮጵያ ናብ ኤርትራ ትየ ህዝብ ኤርትራ خدم سو يخطفو يفكر ብልጽግና ንባዕሉ ከይጠፍ ይሒዚ ነቲ ባሪያ ናሃቱ መሲንጋን ኤረክ መሲንጋን አባሳንጆን ናብ መቀለ ንዕተጓዩ ለይሉ ዝልእኽ ዘሎ ምክንያቱ ዝኸረምት እንታይ ከም ዘጋጥም እሲ ተረዲኡ ወለዩ ድሮናት ኮነ አየራት ናይ ብልጽግና ና ትግራይ ክመጻ ተለውኻ ነአን ዝቆልብ ዋንጭፍ አይሳአንን ሒዚ በቀዳማይ ተዓየን ኮይዶም ዳ ተዝህልዎም ነይሩ ከምዚ እሞለና ናናዶ ናው ስንገብር مخمزي نقبرنا خمزي عاتقنا خمزي حزنا خمزي نقبر نحن لكم هذا تقرأي اللي بقبر على من نزلها زخوانا نقر تأتوا تلخا تداليخا تأتوا نبر شاف الكات وحنقو حايلخا زداخا مولو مسواتي بقفع تخفللو اي تأتن زي خاتو حلو زقورنا اي كاتسنا اي تقارو لب مقوار لب معوايو لب مقوار كان ايه زاخرمت زي انتا كم تقاطم انا قدم بلاي نقرأ مولو ህዝብና ክምለስ እዩ ዓድና ክምለስ እዩ ስርዓት ብልጽግና ክእለ እዩ ሰላም ክፍጠር ይፍጠርና አፍሪካ ኣብ ትግራይ ተፈጸመ ገበን ጀስቲስ ክርከብ እዩ ካሕሳ ክርከብ እዩ ህዝብና ብሰላም ክነብር እዩ ዝተጎደ ህዝብና ክካሕስ እዩ መጨረሻ ዝብለኩም ትማል ዝረይህዎ ሓንተ ዶና በዓል ገዘን ምልሻ ኮይኑ ተሰውዩ ብሰንኪ ሓደ መምሕዳር ዝነግራና ዝነበራ መልእክቲ ኣነ ብጣዕሚ ሓዚነ እዚዩ መንግስት ትግራይ ቀልብ ክገብረሉ ነቲ ምምሕዳር ኣርዲኡ ተራዲዮም ፀገማት ንክፈትሕዎ ንመንግስት ትግራይን ነቲ ከባቢ ምምሕዳር ከም ፀገም ንሄለን ተነደና ዝነገራና ብሚድያ ልብ ጌርኩም ርግኢልኩም ሪኢኹም ትኹነታት ናይ ፐርሰናል ባዕሲ ጽሊተልዩ ንሱ ንጎኒ ገዲፎም እተን ኣዶና ግን ናይ በዓል ገዘን መስዋዕቲ ጅግና ኮይኑ ተሰውአ ወራati አነ ሁሉት መርትዖት ዛረው ነበራ ካው ተወስኹ ብዙሕ ሰነዳት ናባይውን መጽዩ ምሳሒ ዘየለኹ ፖስ ኸይገብሮ ግን ናፍቲ ውሽጥና እናኣተኻስ ትሕንክረለኻ ኸይበሃል ሰው ኢሉ ሒዘየለኹ ነቶም ዝምልከቶም ኣካል እውን ያው ወግዒ ጀሚረለኹ እየ እዚዩ ተራራዲኦም ተነደና ዝግበአን መሬት ዝግበአን ክብሪ እንኽወሃባ መፍትሒ ንኽግበሮ ያው ተስፋ ይገብር እዚ ለግን እን ኤረክ መሲንጋ እኒ አባሳንጆ መራሕቲ ትግራይ ዳናጊሮም ቃልስና ከየዛናግዑ ሓቢርና ንቃለስ መሪሕነት ትግራይ ኣብዚ እዩ ጥንካሬ ዘድልየካ ኣብ ጎኒ ህዝቢ ትግራይ ከም ዘለና ዳያስፖራ ትግራይ ጽቡቕ ስራሕቲ ንሰርሕ ኣለና ዲፕሎማሲ ጀሚርናዮ ኣለና ሰነተራት ናይ ስቴት ሰነተር ማነው ናይ ሰነተርን ካንግረስን ናይ ኣሜሪካ በብ ዘለናዮ ኣብ ኣሜሪካ ዘለና ዲፕሎማሲ ስራሕ ጀሚርና ኣለና ንዑ ሂዚ ኣብዚ ስራሕ ኣብቲ መኸተይ ኣብቲ ኩናት ግዜ ዝሰርሑ ዝነበርኩም ንዑ ሓቢርና ንስራሕ ቀጽሉ ንሰነተር ንካንግረስ ኮንታክት ግበሩ ኣሜሪካ ትኸደ ዘላ ናይ ስቴት ዲፓርትመንት ዝኸድዎ ለው መገዲ ጌጋ እዩ እቶም ሕሶት ዘምፁ ዘለው ተጋሩ ከምኒ ኣላ ሰለሞን ከምኒ ዶክተር ተካ ከምኒ የማነ ካልኦት እውን ዘለው ኣብ ካሊፎርኒያ ሽሞም ተደሊኹም ክነግረኩም ይኽእል ብውሽጢ መንመን ከም ዝኾኑ ኣንጻርና ዝኸዱ ዘለው እዚኣቶም ክንቃለሶምን ነቲ ናይ ኣሜሪካ ዝኸድዎ ዘለው መገዲ ካን ኣብዚ ብዲፕሎማሲ ክንቃለስ ኢና ኣብ ዲሞክራሲ ዓለም ኢና ዘለና ኣብ ዲሞክራሲ ሃገር ኢና ዘለና መብትና እዩ ድሌትና ክንወቅስ ድሌትና ክንነቅፍ ሒዙ እውን ባርነት ኣይንቅበል ንሕና ከምኒ ኤረክ መሲንጋ ንኸብድና ኣይንሽየጥን ከምኒ ኣላ ሰሎሞን ንኸብድና ኣይንሽየጥን ከምኒ ዳዊት ከበደ ንኸብድና ኣይንሽየጥን ከምኒ ጻድቃን ከምኒ ጌታቸው ሓተላ ንኸብድና ኣይንሽየጥን ንህዝብና ሓሊፍና ኣይንህብን ሰራዊትና ክብረ ኣለና ብጣዕሚ ኢና ንፈትወካ ሰራዊት ትግራይ ብጣዕሚ ክብሪ ዘለዎ ባኻ ዳያስፖራ ትግራይ ካባይ ጀሚሩ ማለት እዩ ስለዚ ንኣኻትኩም ሒዝና ሰራዊት ትግራይ ህዝቢ ትግራይ መንግስት ትግራይ ምንም ኣይንኸውን ክንወፃ ኢና ሓቢርና ክንቃለስ ኢና ሒዝ ሓቢርና ኣየኹም ኣብ ጎንኹም ኣሎ ዳያስፖራ ትግራይ ኣብ ጎንኹም ኣለና እዚ ኻት ኣነ ኩሉ ግዜ እናወፃኹ ዝዛረቦ ዘለኹ ታዩ ኣብ ጎንኹም ምህላውና ዳያስፖራ ትግራይ
ክንደግሞይና ክንስድሶይና ክንርብዖይና ክንቅፅለሉ ኢና ትግራይ ክስዕርያ ክንዕወትና ህዝብታት ትግራይን ኤርትራን ብሰላም ዘለዓለም ክነብሩ እዮም ፍቅሪ ኣብ ህዝቢ ትግራይ ናብ ህዝቢ ኤርትራን ክሰፍን እንከሎ ከም ድልየቱ ዝንቀሳቀሰሉ ከም ድልየቱ ዝለምዐሉ ትግራይን ኤርትራን ክረአ እንከሎ ንዓለም ዘግርም ንሕና ኤርትራን ተጋሩን ነናይ ባዕልና ሃገር ግን ሓደ ኮይና ብሓደ ክንቅፅል ክንዓበን ከለና ትዘዋና ጥራይ ዘይኮነስ ካብ ዓለም ስደተኛ ዝመፀላ ትግራይን ኤርትራን እምበር ትግራዋይን ኤርትራውን ዝስደደሉ ዘመን ከብቅዕ እዩ እዚኣ ከይትርስዕዋ ናይ መጨረሻ መልእክተይ ኣደ ትግራይን ኣደ ኤርትራን ትሕጎሰሉ ተጋሩን ኤርትራውያን ናብ ዓዶም ሃፍቲሞም ነጊሶም ኣልሚዖም ዝነብሩሉ ትግራይን ኤርትራን ስደተኛ ትቅበለሉ እምበር ህዝባ ናብ ስደት ዝኸደሉ ግዜ ከብቅዕ እዩ ቀረባ ግዜ ሕብረታዊ ቃልሲ እዚ እዩ ደቂ ደርግና ደቂ ነጥለባሽ እዚኣቶም ኣራሪና ምሰጥፋና ስርዓት ብልፅግና ምስተደምሰሰ ኣብ ትግራይ ናብ ኤርትራ ዝመፅእ ሰላም ሰናይ ውሕስ ክኸውን ዘላቕ ክኸውን ናይ ኩልና ፃዕሪ ናይ ኩልና ቃልሲ እዩ በብዘለኹም ሞ ሰላም ኩለይ ብጣዕሚ እየ ዝፈትወኩም ከምቲ ልምደይ ብጣዕሚ እየ ዘኽብረኩም ናብዚ ቆላሕ ዝብል ዘለኹ መኪና ከይጋጭዋኒ እየ ናብ ቢሮ ይምለስ ስለ ዘለኹ ስራሕ ስለ ዘለኹ እየ ዕረፍቲ ውፅእ ኢለይ ሒዚ እዛ መልእክተይ ዘሕልፈርኩም ከምቲ ልምደይ በብዘለኹም ሰላም ኩኑ ደኒ ፕሪሞ ዋትሳፕ ናወርቂ እየ ይሬካ ኣለኹ ኩልኹም ኣሕዋተይ ሓተዩ ዘለኹም የቕኒየለይ ኣይኹም ቀሪብና ኢና ክንዕወት ኢና ትግራይ ትስዕር